ፈነወ ቴሌቪዥን ኤርትራ ኣብ ምክትታል ትርከቡ ክቡራትን ክቡራንን ከመይ ተምስዩ? ንሎሚ ሓሙስ 22 ሰነ ሰዓት 9 ምሸት ዝተዳለዉ ዜና ውሽጥን ወጻእን እንሆ። ምሳኹም ትጸንሕ ልዋም ተኽለ። ፈለማ ኣርእስተ ዜና። መበል 13 ሻምፒዮን ቅድድም ብሽክለታ ኤርትራ ካብ 23 ክሳብ 25 ሰነ ኣብ ኣስመራ ክካየድ እዩ። ኣብ ንኡስ ዞባታት ሻምብቆን ከርከበትን ልዕሊ 400 ጽጉማት ስድራ ቤታት ብዓይነት ተጣይሰን። ኣብ ዝተፈላለያ ሃገራት ዝነብሩ ኤርትራውያን ሰማእታቶም ብሓበን ዘኪሮም። ህንድን ኣሜሪካን ኣብ ምድንፋዕ ንግዳዊ፣ ቴክኖሎጂካውን ካልእን ዝምድነአን ዘተኮረ ስምምዓት ከቲመን። ሃገራዊ ባንክ ብሪጣንያ ናህሪ ቁጠባዊ ዝቕባበ ንምፍዋስ ኣብ መጠን ወለድ ናይ 5 ሚእታዊት ወሰኽ ገይሩ። ኣብ ሰሜናዊ ቻይና ብርቱዕ ሙቐት ዝዓብለሎ ሕማቕ ኩነታት ኣየር ተኸሲቱ። ናብ ዝርዝሩ ክንሰግር፣ መበል 13 ሻምፒዮን ቅድድም ብሽክለታ ኤርትራ ካብ 23 ክሳብ 25 ሰነ ኣብ ከተማ ኣስመራ ብናይ ግዜን ጽርግያን ውድድር ክካየድ እዩ። ጋዜጠኛ ተስፋልደት መብራቱ ዘዳለዎ ጸብጻብ ይስዕብ። መበል 13 ሻምፒዮን ቅድድም ብሽክለታ ኤርትራ ካብ 23 ክሳብ 25 ሰነ ኣብ ከተማ ኣስመራ ክካየድ ምዃኑ ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ኤርትራ ኣቶ ተመስገን ረድኢ ብዝሃቦ ጋዜጣዊ መግለጺ ሓቢሩ። ኣብዚ ናይ ሎሚ ዓመት ሻምፒዮን ኤርትራ ኣብ ዝተፈላለየ ምድባት ዝወዳደሩ ኣስታት 250 ተቐዳደምቲ ከም ዝሳተፉ ዝገለጸ ኣቶ ተመስገን፣ ጽባሕ ዓርቢ 23 ሰነ ናይ ግዜ ውድድር፣ ሰንበት 25 ሰነ ከኣ ናይ ጽርግያ ውድድር ከም ዝካየድ ኣፍሊጡ። ኣብ ከባቢ ማይ ደምነት ኣብ ዝካየድ ናይ ግዜ ውድድር ጁኒየር ደቂ ኣንስትዮ 15 ኪሎ ሜተር፣ ኤሊት ደቂ ኣንስትዮን ጁኒየር ደቂ ተባዕትዮን 18 ኪሎ ሜተር፣ ኤሊትን ትሕቲ 23 ዓመትን ደቂ ተባዕትዮ ከኣ 36 ኪሎ ሜተር ከም ዝሽፍኑ ብተወሳኺ ኣረዲኡ። ሰንበት ዝካየድ ናይ ጽርግያ ውድድር ድማ ሓደ ዙርያ 10.2 ኪሎ ሜተር ከም ዝሽፍን፣ ብድምር ከኣ ዓበይትን ትሕቲ 23 ዓመትን ተወዳደርቲ 173.4 ኪሎ ሜተር ከም ዝጓዓዙ እውን ኣብሪሁ። ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ ሓላፊ ህዝባዊ ርክባት ኣቶ ተኽሊት ኢሳቕ ብወገኑ፣ ኣብዚ ኣብ ሃገርና ዝዓበየ ዝኾነ ውድድር ብሽክለታ 14 ፕሮፌሽናል ተቐዳደምቲ ከም ዝወዳደሩ ብምሕባር፣ ንፈለማ ግዜ ብጓል ኣንስተይቲ ኮሚሽነር ከም ዝእለ ገሊጹ። እዚ ውድድር ብኹሉ ሸነኻቱ ዕዉት ንክኸውን ኩሉ ምድላዋት ከም ዝተጻፈፈ፣ ናይ ጽርግያ ውድድር ድማ ሰዓት 7:30 ንግሆ ከም ዝጅምር ብምሕባር፣ ንድሕነት ተቐዳደምቲ ኩሉ ፍቃሪ ስፖርት ጥንቃቐ ከዘውትር ተማሕጺኑ። ዝሓለፈ ዓመት ኣብ ውድድር ክሮኖሜተር ቢንያም ግርማይ፣ ኣብ ናይ ጽርግያ ውድድር ከኣ ኦሎምፒካዊ ኣትለት መርሃዊ ቅዱስ ከም ዝተዓወቱ ዝዝከር እዩ። ሰንበት 25 ሰነ ዝካየድ ናይ ጽርግያ ውድድር ሻምፒዮን ቅድድም ብሽክለታ ኤርትራ ብኣገልግሎት ቴሌቪዥን ኤርትራን ድምጺ ሓፋሽ ኤርትራን ብቐጥታ ክፍኖ እዩ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባታት ሻምብቆን ከርከበትን ሓርበኛታት ስንኩላን ኲናት፣ ዘኽታማት፣ ባህርያዊ ስንክልና ዘለዎምን ብደቂ ኣንስትዮ ዝእለዩ ጽጉማትን ዘጠቓልሉ 415 ወገናት ብካሮ ኣጣይሱ። ዕላማ ናይቲ ምጥያስ መደብ እቶም ዜጋታት ምንጪ ኣታዊ ረኺቦም ነብሶም ንክኽእሉ ምዃኑ ዝሓበረ ወኪል ናይቲ ሚኒስትሪ ኣብ ንኡስ ዞባ ሻምብቆ ኣቶ ዓንደ መስቀል ገዛኢ፣ በዚ መሰረት ኣብቲ ንኡስ ዞባ 205 ስድራ ቤታት ተጠቀምቲ ከም ዝኾና ኣብሪሁ። ኣብ ንኡስ ዞባ ከርከበት ብተመሳሳሊ ነበርቲ ምምሕዳራት ከባቢ ይካርዕ፣ ሂምቦል፣ ሓምሽድባ፣ ኣማላይት፣ ፍልክን ድርፋን ዝኾኑ 210 ጽጉማት ወገናት ካሮታት ከም እተዓደሉ ወኪል ሚኒስትሪ ዕዮን ማሕበራዊ ድሕነትን ኣቶ እድሪስ ኢብራሂም ሓቢሩ። ብዘይካዚ ኣብ ሸሞንተ ምምሕዳራት ከባቢ እቲ ንኡስ ዞባ ንዝነብራ ጽጉማት ስድራ ቤታት 60 ኣእዱግ ብሓገዝ ከም እተዓደለ ብተወሳኺ ኣፍሊጡ። ኣብ ንኡስ ዞባ ሎጎ ዓንሰባ ሰራሕተኛታት መንግስትን ህዝብን ዘዋጽእዎ ልዕሊ 128,000 ናቕፋ ን247 ስድራ ስውኣት ተመቓሪሑ። በዚ መሰረት ብደረጃ ንኡስ ዞባ 620 ሰራሕተኛታት መንግስቲ ዘዋጽእዎ ኣስታት 93,000 ናቕፋ ን186 ስድራ ስውኣትን ደቂ ስውኣትን፣ ነበርቲ ምምሕዳር ከባቢ ሊባን ዘዋጽእዎ ኣስታት 35,500 ናቕፋ ድማ ን61 ስድራ ስዉኣትን ደቂ ስዉኣትን ተዋሂቡ። ብዘይካዚ፣ ነበርቲ ምምሕዳር ከባቢ ሊባ ን10 ኣንስቲ ስዉኣት ዓይነታዊ ደገፍ ገይሮም። እዚ ከምዚ ኢሉ እንከሎ፣ ብምኽንያት 20 ሰነ ናይ እግሪ ጉዕዞ ወፈራታት ልምዓት ከምኡ እውን ምግራብ ዘጠቓልል መደባት ከም እተኻየደ ወኪል ኤሪና ሓቢሩ። ኣብ ደቡብ ሱዳን፣ ኬንያ፣ ዱባይ፣ ቀጠር፣ ደቡብ ኣፍሪቃ ከምኡውን ሲንሲናቲ ሕቡራት መንግስታት ኣሜሪካ ዝርከቡ ኤርትራውያን ሰማእታቶም ብልዑል ሓበን ዘኪሮም። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ጴጥሮስ መንግስ ከቕርቦ እዩ። ኤርትራውያን ነበርቲ ደቡብ ሱዳን ሕድሪ ብግብሪ ብዝብል ቴማ ብ18 ሰነ ኣብ ጁባ ዝወደብዎ ስነ ስርዓት ዝኽሪ ሰማእታት፣ ምብራህ ሽምዓ፣ ናይ እግሪ ጉዕዞ፣ ስነ ጥበባዊ መሰናድኦን ወፈያ ንምስሳን ማዕከን ሕድሪ ሰማእታትን ዘጠቓለለ ነይሩ። ኣብቲ ብባንድ ምረሻ ደቡብ ሱዳን ዝተመርሐ ናይ እግሪ ጉዕዞ፣ ኣብ ዝተፈላለየ ክሊ ዕድመ ዝርከቡ ነበርቲ፣ ከምኡውን ሓለፍቲ ማሕበረኮምን ህዝባውያን ውዳበታትን ተሳቲፎም ነይሮም። ኣብቲ ኣጋጣሚ ነበርቲ ጁባ ሓላፍነት ምጥዋር 124 ስድራ ስዉኣት ክወስዱ እንከለዉ፣ ኣቐዲሞም ተመሳሳሊ ተበግሶ ወሲዶም ግቡኦም ዝፈጸሙ ናይ ምስጋና ወረቐት ተዓዲሉ። ኤርትራውያን ነበርቲ ናይሮብን ሞምባሳን ኬንያ ብወገኖም ዘካየድዎ መደባት ዝኽሪ ሓበን ንትርጉም 20 ሰነን ሰማእትነትን ብዘጉልሕ መደባት ማዕሪጉ ነይሩ። ኣብ መወዳእታ ናይቲ ስነ ጥበባዊ መሰናድኦን ናይ እግሪ ጉዕዞን ዘጠቓለለ ናይ ዝኽሪ ስነ ስርዓት ንመሰሰኒ ማዕከን ሕድሪ ሰማእታት 285,000 ሽልን ከም ተበርከተ ካብቲ ቦታ ዝበጽሓና ሓበሬታ ኣፍሊጡ። ማሕበረኮም ኤርትራውያን ነበርቲ ዱባይን ሰሜን ኢማራትን ብ19 ሰነ ኣብ ቀጽሪ ቤት ጽሕፈት ጠቕላሊ ቆንስል ኤርትራ ኣብ ዝወደቦ መደብ ስነ ስርዓት ዝኽሪ ሰማእታት ተኻይዱ። ኣብቲ ህጻናት ብዘቕረብዎ መዛሙርን ምብራህ ሽምዓን ማዕሪጉ ዝነበረ ስነ ስርዓት፣ ቤት ጽሕፈት ማሕበረኮም ብጥርኑፉ 15,000 ደርሃም ንመሰሰኒ ማዕከን ሕድሪ ሰማእታት ከወፊ እንከሎ፣ በብውልቂ ድማ 8,000 ደርሃም ተወፍዩን ሓላፍነት ምንባይ ሰለስተ ተወሰኽቲ ስድራ ቤታትን ተወሲዱን። ኤርትራውያን ነበርቲ ዱባይን ሰሜን ኢማራትን ዛጊት 211 ስድራ ቤታት ሰማእታት ናይ ምጥዋር ሓላፍነት ወሲዶም ከም ዘለዉ እቲ ሓበሬታ ኣፍሊጡ። ኣብ ሃገር ቀጠር ዝነብሩ ኤርትራውያን ኣብ ከተማ ኣዶውሓ ኣብ ዝርከብ ባህላዊ ማእከል ኤርትራ ኣብ ዝወደብዎ ናይ ዝኽሪ መደብ ሕድሪ ሰማእታት ብምልኣት ንምትግባር ቃሎም ኣሐዲሶም። ኣብቲ ኣጋጣሚ 3,900 ዶላርን 5,620 ሪያል ቀጠርን ንመሰሰኒ ማዕከን ሕድሪ ሰማእታት ክውፈ እንከሎ፣ ሓላፍነት ምንባይ ሓሙሽተ ስድራ ስውኣት ድማ ተወሲዱ። እዚ ከምዚ ኢሉ እንከሎ፣ ኣብ ደቡብ ኣፍሪቃ ከተማ ጆሃንስበርግን ከባቢኣን ዝቕመጡ ኤርትራውያን ብ18 ሰነ ኣብ ዝወደብዎ ብምብራህ ሽምዓን ትረኻ ተዘክሮታት ገድልን ዝማዕረገ መደብ፣ 27,700 ራንድ ንመሰሰኒ ማዕከን ሕድሪ ሰማእታት ክብርከት እንከሎ፣ 56,370 ራንድ ንምውፋይ ድማ መብጽዓ ኣትዮምን ሓላፍነት ምንባይ ሸሞንተ ስድራ ስውኣት ወሲዶምን። ብተመሳሳሊ ኣብ ኣውራጃታት ደርባን፣ ኮክስታንድን መሲና ፓልክዋነን ናይ ደቡብ ኣፍሪቃ፣ ከምኡውን ኣብ ዛምቢያ፣ ዚምባብዌ፣ ናሚብያን ለሴቶን ዝነብሩ ዜጋታት ን20 ሰነ መዓልቲ ሰማእታት ኤርትራ ብልዑል ሓበን ዘኪሮም። ኣብ ሲንሲናቲ ኦሃዮ ሕቡራት መንግስታት ኣሜሪካ ዝቕመጡ ኤርትራውያን ብ18 ሰነ ኣብ ዝወደብዎ ጽምብል ምብራህ ሽምዓ 6,000 ዶላር ኣሜሪካ ንምሕጋዝ ስድራ ስውኣት ኣበርኪቶም። ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ 40 ደቂ ኣንስትዮ ንዝርከብኦም 90 ሓረስቶት ንኡስ ዞባ ናቕፋ ስልጠና ሂቡ። እቲ ስልጠና ምሕደራ ጸጋታት፣ ኣተሓሕዛን ክንክንን ናይ ጸባ ከብቲ፣ ምርባሕ ደርሁን ንህብን፣ ኣሰራርሓ መግቢ ምቁር ድንሽ፣ ልምዓት ኣሕምልትን ፍረታትን፣ ኣገባብ ምድላው ባህርያዊ ድኹዒ፣ ከምኡውን ሳዕቤናት ካብ እንስሳታት ናብ ሰብ ዝመሓላለፉ ሕማማትን ኣገባብ ምክልኻሎምን ዘጠቓለለ እዩ ነይሩ። ነቲ ስልጠና ዝሃቡ ክኢላታት ሕርሻ፣ እቲ ስልጠና ንዝጸንሐ ልምዳዊ ኣጠቓቕማ ብስነ ፍልጠታዊ ኣገባብ ብምድጋፍ፣ ኣፍራይነቶም ብዓይነትን መጠንን ንምዕባይ ዝዓለመ ምዃኑ ገሊጾም። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብግዲኡ፣ ሓረስቶት ቀሲሞሞ ዘለዉ ስልጠና ኣብ ንጥፈታቶም ሓጋዚ ክኸውን ዘለዎ እምነት ብምግላጽ፣ ኣብ ከባቢኦም ንዘሎ ባህርያዊ ጸጋታት ብግቡእ ክጥቀሙሉ ኣተሓሳሲቡ። ተሳተፍቲ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ስልጠና ብምጥቃስ፣ ተመሳሳሊ ስልጠናታት ብቐጻሊ ክውደብ፣ ከምኡውን ምሩጽ ዘርእን መድሃኒትን ክቕረበሎም ተላብዮም። ዜና መስዋእቲ። ኣባል ክፍሊ ኢሚግሬሽንን ዜግነትን ገዲም ተጋዳላይ ሜጀር ሳልሕ መሓመድ ዑመር ብዝሓደሮ ሕማም ሕክምናዊ ናብዮት ክግበረሉ ድሕሪ ምጽናሕ ኣብ መበል 67 ዓመት ዕድሚኡ ተሰዊኡ። ኣብ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሳልሕ መሓመድ ዑመር ኣብ ሓርነታዊ ቃልሲ ኣብ ተዋጋኢ ሰራዊት፣ ፖለቲካዊ ቤት ጽሕፈትን ክፍሊ ስለያን፣ ድሕሪ ናጽነት ድማ ኣብ ክፍሊ ኢሚግሬሽንን ዜግነትን ኣብ ዞባታት ሰሜናውን ደቡባውን ቀይሕ ባሕሪ ተመዲቡ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ሜጀር ሳልሕ መሓመድ ዑመር በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሓሙስ 22 ሰነ ልክዕ ሰዓት 5 ድሕሪ ቀትሪ ኣብ መካነ መቓብር ሓርበኛታት ባጽዕ ተፈጺሙ። ክፍሊ ኢሚግሬሽንን ዜግነትን ብመስዋእቲ ገዲም ኣባሉ ተጋዳላይ ሜጀር ሳልሕ መሓመድ ዑመር ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ኣሜሪካ ወግዓዊ ናይ ስራሕ ምብጻሕ ንምፍጻም ትማሊ 21 ሰነ ዋሽንግተን ኣትዩ። ቀዳማይ ሚኒስተር ሞዲ ምስ ፕሬዚደንት ጆ ባይደን ኣብ ዘካየዶ ርክብ፣ ኣብ ምድንፋዕ ንግዳዊ፣ ቴክኖሎጂካዊ፣ ወተሃደራውን ካልእን ዝምድናታት ዘተኮረ ሓያሎ ስምምዓት ከም እተኸተመ ተቓሊሑ። ንባይቶ ኣሜሪካ መደረ ከስምዕ ትጽቢት ዝግበረሉ ቀዳማይ ሚኒስተር ሞዲ፣ ብቐንዱ መርገጺ ሃገሩ ኣብ ጉዳይ ዩክሬን፣ ብዙሕ ቁጠባዊ ዓለማዊ ስርዓትን ጉዳይ ዞባ ኢንዶ ፓሲፊክን ከነጽር ትጽቢት ይግበረሉ። ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ስልጣን ካብ ዝመጽእ ኣብ ኣሜሪካ ምብጻሕ ክፍጽም እዚ ሓምሻይ ግዜኡ ምዃኑ እዩ ዝሕበር። ሃገራዊ ባንክ ብሪጣንያ ናህሪ ቁጠባዊ ዝቕባበ ንምፍዋስ ዝተወስደ ስጉምትታት ዛጊት ዝኾነ ለውጢ ብዘይምምጽኡ ኣብ መጠን ወለድ ናይ 5 ሚእታዊት ወሰኽ ከም እተገብረ ኣፍሊጡ። ናህሪ ቁጠባዊ ዝቕባበ ብሪጣንያ ኣብ ዝሓለፈ ወርሒ ግንቦት ንካልኣይ ተኸታታሊ ወርሒ ኣስታት 9 ሚእታዊት ኮይኑ ከም ዝቐጸለ እዩ ዝግለጽ ዘሎ። ኣብታ ሃገር ናህሪ ዋጋ መግቢ፣ ነዳዲ፣ ዘይኣልኮላዊ መስተ፣ ኣባይትን ካልእ መሰረታዊ ጠለባትን ናብ 7.1 ክብ ምባል እዩ ዝሕበር። እቲ ዝምዝገብ ዘሎ ናህሪ ካብ ዓቕሚ ሰራሕተኛታት ንላዕሊ ብምዃኑ ኣብ ማሕበረ ቁጠባዊ ኩነታት ህዝቢ ዝፈጥሮ ተጽዕኖ ብቐሊል ከም ዘይግመት እዮም ተንተንቲ ቁጠባ ዝሕብሩ ዘለዉ። ኣብ ብሪጣንያ ምስ ናህሪ ቁጠባዊ ዝቕባበ ዝዳረግ ወሰኽ ደሞዝ ክግበር ዝጽውዕ ሰላማዊ ሰልፍታት ብተኸታታሊ ክካየድ ምጽንሑ ይፍለጥ። ኣብ ዞባ ዩሮ እውን ናህሪ ቁጠባዊ ዝቕባበ 6.1 ሚእታዊት በጺሑ ከም ዘሎ እዩ ዝግለጽ። ኣብ ሰሜናዊ ቻይና ብርቱዕ ሙቐት ዝዓብለሎ ሕማቕ ኩነታት ኣየር ተኸሲቱ ከም ዘሎ ተቓሊሑ። ከተማታት ቤይጂንግ፣ ታያንጂንን ኣብ ዝርከብኦ ሰፊሕ ክፋል እታ ሃገር ልዕሊ 40 ዲግሪ ሴንቲግሬድ ሙቐት ከም እተመዝገበ ዝጠቐሱ ጸብጻባት፣ ኣብ ዕለታዊ ንጥፈታት ኣሉታዊ ጽልዋ ከም ዝገበረ ይገልጹ። ብብርቱዕ ሙቐት ዝስዕብ ጥዕናዊ ጸገማት ንምጉዳል፣ ዜጋታት ኣብ ግዳም ዝገብርዎ ምንቅስቓስ ከጉድሉ እዮም ሰብ መዚ ሲቪላዊ ድሕነት ዝጽውዑ ዘለዉ። ኣብ ከተማ ቤይጂንግ ኣብ ወርሓት ግንቦትን ሰነን ተራእዩ ዘይፈልጥ 39.4 ዲግሪ ሴንቲግሬድ ሙቐት ከም እተመዝገበ ጸብጻባት ሜትሮሎጂ ኣስፊሮም ኣለዉ። እዚ ከምዚ ኢሉ እንከሎ፣ ኣብ ክፍለ ሃገር ቴክሳስ ናይ ኣሜሪካ ተኸሲቱ ዘሎ ብርቱዕ ሙቐት ዝዓብለሎ ኩነታት ኣየር ክሳራታት ከም ዘውረደ ተቓሊሑ። በቲ ትማሊ 21 ሰነ ዘጋጠመ ባህርያዊ ሓደጋ፣ ኣብ ኣባይቲ፣ ትካላት ማሕበራዊ ኣገልግሎት፣ ትሕተ ቅርጺ መጓዓዝያን መካይንን ዕንወት ክወርድ ከሎ፣ ብውሕዱ ሰለስተ ሰባት ከም ዝሞቱን ካልኦት ሓያሎ ከም ዝቖሰሉን ተቓሊሑ። ኣብ ሰፊሕ ክፋል ዓለም ምውሳኽ ዓለማዊ ሙቐት ዝጠንቁ ዘይንቡር ኩነታት ኣየር ዘውርዶ ክሳራታት ብኣሰካፊ ደረጃ ወሲኹ ከም ዘሎ እዩ ዝሕበር። ሩስያ ግዳማዊ ተጻብኦታት ንምምካት ወታደራዊ ዓቕማ ክተደንፍዕ ናይ ቀዳምነታት ቀዳምነት ምዃኑ ፕሬዚደንት ቭላድሚር ፑቲን ወሲኹ ሓቢሩ። ፕሬዚደንት ፑቲን ትማሊ 21 ሰነ ንወታደራውያን ክኢላታት ሃገሩ ኣብ ዝሃቦ መግለጺ፣ ከም ኣካል እቲ መደብ ሓይልታት ባሕሪ፣ ኣየርን መሬትን ልዕሊ ፍጥነት ድምጺ ዝውንጨፍ ሚሳይላት ክዓጥቁ ምዃኖም ኣረዲኡ። ብዘይካዚ ሰራዊቱ ተወሳኺ ዝተራቐቐ ስርዓተ መከላኸሊ ሚሳይላት ክዓጥቕ ከም ዝኾነ እውን ፕሬዚደንት ቭላድሚር ፑቲን ሓቢሩ። ፕሬዚደንት ፑቲን ኣጽዋር ጥራይ ዘይኮነ፣ ሰራዊት ብዓይነትን በዝሕን ንምድንፋዕ እውን ካብ ቀዳምነታት ሩስያ ምዃኑ ኣነጺሩ ኣሎ። ኪዳን ሰሜን ኣትላንቲክ ኔቶ ንሩስያ ብቐጥታ ናይ ምጥቃዕ መደብ ከም ዘለዎ ዝገለጸ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ፣ ሃገሩ ወታደራዊ ምድላዋታ ክተጻፍፍ እዋኑ ምዃኑ ኣቐዲሙ ምሕባሩ ይዝከር። ወታደራዊ ምንቅስቓስ ኔቶ ዘሻቐላ ሩስያ ኣብ ጎረቤት ሃገር ቤላሩስ ኒውክሌሳዊ ኣጽዋር ክተዋድድ ከም ዝጀመረት ኣይርሳዕን። ኔቶ ከም መቐጸልታ ናይቲ ንሩስያ ኣብ ወታደራዊ ክርደና ንምእታው ከካይዶ ዝጸንሐ ምንቅስቓስ ኲናት ዩክሬን ክውላዕ ዓቢ ተራ ከም እተጻወተ ክግለጽ ጸኒሑ እዩ። ሩስያ ካብ ዩክሬን ብጸሊም ባሕሪ ንዝካየድ ሰደድ ስርናይ ኣመልኪታ ዝሓለፈ ዓመት ንዝኸተመቶ ስምምዕ ክተናውሖ መደብ ከም ዘይብላ ኣፍሊጣ። ሃገራት ኤውሮጳን ኣሜሪካን ኣብቲ ስምምዕ ንዝኣተዎ መብጽዓታት የተግብራ ከም ዘየለዋ እትወቅስ ሩስያ፣ እቲ ስምምዕ ካብ ዝመጽእ ወርሒ ሓምለ ከብቅዕ ምዃኑ ሓቢራ ኣላ። ሩስያ ካብ ዩክሬን ብጸሊም ባሕሪ ዝካየድ ሰደድ ስርናይ ክቕጽል ኣብ መፋርቕ 2022 ከም እተሰማምዐት፣ እንተኾነ ግና እቲ ሰደድ ናብተን ሕጽረት እኽሊ ዘጋጠመን ሃገራት ክባጻሕ ከም ዘይጸንሐ እያ እትወቅስ። እቲ ስምምዕ ካብ ዝኽተም በቲ መስመር ልዕሊ 300 ሚልዮን ኩንታል እኽሊ ካብ ዩክሬን ከም እተላእከ ዝሕብሩ ጸብጻባት፣ ልዕሊ 90 ሚእታዊት ካብኡ ኣብ ግቡእ መዓላኡ ከም ዘይወዓለ የረድኡ። እቲ ብመንጎኝነት ውድብ ሕቡራት ሃገራትን ቱርክን ዝተበጽሐ ስምምዕ፣ ድሕሪ ምውላዕ ኲናት ዩክሬን ሕጽረት እኽሊ ንዘጋጠመን ሃገራት ከቃልል እዩ ትጽቢት ተገይሩ። ሉዓላውነትን መሬታዊ ሓድነትን ሶርያ ከኽብር ከም ዝግባእ ትማሊ 21 ሰነ ኣብ ካዛኺስታን ኣብ ዝተኻየደ ኣህጉራዊ ዋዕላ ተገሊጹ። ኣብቲ ሩስያ፣ ቱርክን ኢራንን ብሓባር ዝወደብኦ መበል 20 ዙርያ ኣህጉራዊ ዋዕላ፣ ጉዳይ ሶርያ ብዘተ ጥራይ ከም ዝዓርፍ፣ በዚ ድማ ኣብታ ሃገር ዝግበር ዘሎ ግዳማዊ ወታደራዊ ምትእትታው ከብቅዕ ጻውዒት ቀሪቡ። ብጉዳይ ሶርያ ካብ 2017 ኣብ ካዛኽስታናዊት ከተማ ኣስታና ዝተኻየደ 19 ዙርያ ርክባት ዝጥቀስ ውጽኢት ከም ዘይነበሮ ጸብጻባት የረድኡ። በዚ ድማ እዚ ናይ መበል 20 ዙርያ ኣህጉራዊ ዋዕላ እውን ሱር በተኻዊ ፍታሕ ከምጽእ ከም ዘይክእል ብኣግኡ ይእመት። ቀንዲ ጠንቂ ናይዚ ካብ 2011 ኣብ ሶርያ ተኸሲቱ ዘሎ ጸጥታውን ወታደራውን ቅልውላው ረብሓታት ንምውሓስ ዝመንቀሊኡ ግዳማዊ ምትእትታው ሃገራት ምዕራብ ብቐንዱ ድማ ኣሜሪካ ምዃኑ ይጥቀስ። ብዘይ ፍቓድ መንግስቲ ሶርያ ካብ 2014 ኣብታ ሃገር ወታደራዊ ምትእትታው ተካይድ ዘላ ኣሜሪካ ጸጋታት ነዳዲ ኣብ ምዝማት ተዋፊራ ከም ዘላ ናይ ቀረባ ተዓዘብቲ ይሕብሩ። ብሰንኪ'ቲ ግዳማዊ ምትእትታው ሶርያ ኣብ ዝሓለፈ 10 ዓመታት ካብ ጽላት ነዳዲ ክትረኽቦ ዝግብኣ ዝነበረ ልዕሊ 100 ቢልዮን ዶላር ከም ዝሰኣነቶ ጸብጻባት የረድኡ። ግዳማዊ ወታደራዊ ምትእትታው ኣብ ሶርያ ጥራይ ዘይኮነ፣ ኣብ ሓያሎ ሃገራት እውን ጠንቂ ጸጥታዊ ቅልውላው ይኸውን ከም ዘሎ ይፍለጥ። ትማሊ 21 ሰነ ኣብ ሰሜናዊ ምዕራብ ህዝባዊት ሪፓብሊክ ቻይና ኣብ ቤት መግቢ ብዝተኸስተ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። በቲ ሓደጋ ዛጊት 31 ሰባት ከም ዝሞቱ ዝጠቐሱ ሰብ መዚ ህዝባዊት ሪፓብሊክ ቻይና፣ ሸውዓተ ካልኦት ከም ዝቖሰሉን ንዋታዊ ዕንወት ከም ዝወረደን ሓቢሮም። ጠንቂ እቲ ሓደጋ ላሕኲ ጋዝ ምዃኑ ዝገለጹ እቶም ሰብ መዚ፣ ምስኡ ብዝተሓሓዝ ኣካየድትን ወነንቲ ናይቲ ትካል ዝርከብዎም ትሽዓተ ሰባት ኣብ ትሕቲ ቀይዲ ከም ዝኣተዉ ኣረዲኦም። እዚ ከምዚ ኢሉ እንከሎ፣ ትማሊ ኣብ ሰዓታት ድሕሪ ቀትሪ ኣብ ከተማ ፓሪስ ፈረንሳ ብዘጋጠመ ተመሳሳሊ ሓደጋ ልዕሊ 20 ሰባት ኣካላዊ ጉድኣት ከም ዝወረዶም ማዕከናት ዜና ኣቃሊሐን። ጠንቂ ናይቲ ሓደጋ ንምፍላጥ መርመራታት ይካየድ እኳ እንተሎ፣ ላሕኲ ጋዝ ክኸውን ከም ዝኽእል ኣፈናዊ ሓበሬታ ይወሃብ ኣሎ። ዜና ቅድሚ ምዝዛምና ቀንዲ ነጥብታቱ ክንደግመልኩም። መበል 13 ሻምፒዮን ቅድድም ብሽክለታ ኤርትራ ካብ 23 ክሳብ 25 ሰነ ኣብ ኣስመራ ክካየድ እዩ። ኣብ ንኡስ ዞባታት ሻምብቆን ከርከበትን ልዕሊ 400 ጽጉማት ስድራ ቤታት በብዓይነት ተጣይሰን። ኣብ ዝተፈላለያ ሃገራት ዝነብሩ ኤርትራውያን ሰማእታቶም ብሓበን ዘኪሮም። ህንድን ኣሜሪካን ኣብ ምድንፋዕ ንግዳዊ፣ ቴክኖሎጂካውን ካልእን ዝምድነአን ዘተኮረ ስምምዓት ከቲመን። ሃገራዊ ባንክ ብሪጣንያ ናህሪ ቁጠባዊ ዝቕባበ ንምፍዋስ ኣብ መጠን ወለድ ናይ 5 ሚእታዊት ወሰኽ ገይሩ። ኣብ ሰሜናዊ ቻይና ብርቱዕ ሙቐት ዝዓብለሎ ሕማቕ ኩነታት ኣየር ተኸሲቱ። ዜና ብዝተዛዚምሎ ምስ ዝተረፉ መርበርት ኤር ቲቪ ንሓድገኩም። ብወገና ብሩኽ ምሸት።